ሰላም ዝኸበርኩም ተኸታተልቲ ቤን ቲቪ፣ ንሎሚ ሰሉስ 21 መጋቢት ዝተዳለወ ዕለታዊ ዜናታት ሒዘልኩም መፂአ ኣለኹ። ከም ወትሩ ክሳብ ፍጻመ መደባትና ንኽትከታተሉና እንዳዓደምኩ ብቐዳምነት ኣርእስተ ዜና። ኣብ ዓሰብ ዘይሕጋዊ መሸጣ ጫት እናሳዕረረ ምምፅኡ ተሓቢሩ። ኣብ ኤርትራ ዑደት ዘካየደ ፕሬዝደንት ሶማል ኣብ ኡጋንዳ እውን ንዝስልጥኑ ዘለዉ ወታደራት ሃገሩ በፂሑ። ሕብረት ኣፍሪቃ ንመንግስትን ሰራዊት ነጻነት ኦሮሞን ክሽምግል ተሓቲቱ። ፑቲን ንዢ ኲናት ዩክሬን ንኸበቅዕ ንዝጸውዖ ውጥን ክዝተየሉ ምዃኑ ገሊጹ። ኣብ ሶማል ኣስታት 43,000 ሰባት ብደርቂ ሞይቶም ክኾኑ ከም ዝኽእሉ ከም ዝተገልጸን ካልእን ዝድህስስ መደባት ሒዘልኩም መፂአ ኣለኹ። ሰናይ ናይ ምክትታል ግዜ እንዳተመነኹም፣ ኣብዛ ቻናል ድማ ናይ ወትሩ ተኸታተልቲ ንኽትኮኑ ሳብስክራይብ ብምግባር ናይ ደወል ምልክት ክትጥውቁ ብኽብሪ ይዕድመኩም። ኣብ ዓሰብ ዘይሕጋዊ መሸጣ ጫት እናሳዕረረ ምምፅኡ ተሓቢሩ። ኣብ ዓሰብ ብምክትታል ህዝብን ፖሊስን ዝተታሕዘ ልዕሊ 1,300 ጥማር ጫት ዝምልከቶም ኣካላት ኣብ ዝተረኸብሉ ብ15 መጋቢት ተቓጺሉ። ኣቐዲሙ ኣብታ ከተማን ከባቢኣን ካብ የመን ብሕቡእ ብውሕዱ ዓቐን ዝኣተወ ጫት ይረአ ከም ዝነበረን ኣብ ዝሓለፈ 3 ዓመታት ግና ካብ ኢትዮጵያ ብብዝሒ ይኣቱ ምህላው ኣመልኪቶም። ብፍላይ ኣብቲ ምስ ኢትዮጵያ ዘዋስን ግንባራት ደቡባዊ ቀይሕ ባሕሪ ተዋፊሮም ዝርከቡ ኣባላት ሰራዊት ኤርትራ ብዘይሕጋዊ መንገዲ ንዝኣተወ ጫት ከዘውትሩን ናብ ከተማ ዓሰብ ከከፋፍሉን ይረኣዩ ምህላዎም እቲ ሓበሬታ ብተወሳኺ ጠቒሱ። ኣዛዚ ፖሊስ ደቡባዊ ቀይሕ ባሕሪ ሌተናል ኮሎኔል ሃይለ ሚካኤል ተስፋጋብር ኣብ ጥዕናውን ቁጠባውን ሳዕቤናት ጫት መብርሂ ድሕሪ ምሃብ ንገበን ዝደፋፋእ እውን ብምዃኑ ንምቁጽጻሩ ህዝቢ ምስ ፖሊስ ዝገብሮ ምትሕብባር ከዕዝዝ ኣዘኻኺሩ። ጫት ካብ ኣደንዘዝቲ ዕጸታት ስለ ዝኾነ ኣብ ሃገርና ብሕጊ ክልኩል ምዃኑ ዝሓበረ ሌተናል ኮሎኔል ሃይለ ሚካኤል ኣብ 2021 ኣብ መደበራት ፖሊስ ዝተመዝገበ ምስ ጫት ዝተተሓዘ ጉዳያት 28 ምንባሩ ኣብ 2022 ግና ናብ 49 ክብ ከም ዝበለ ሓቢሩ። ሕጊ ዘይምፍላጥ ካብ ተሓታትነት ስለ ዘየድሕን ዜጋታት ብሓፈሻ ጥንቁቓት ክኾኑ፣ ወለዲ ድማ ንደቆም ክከታተሉ ተላብዩ። ኣብ ኤርትራ ዑደት ዘካየደ ፕሬዝደንት ሶማል ኣብ ኡጋንዳ እውን ንዝስልጥኑ ዘለዉ ወታደራት ሃገሩ በጺሑ። ኣብ ኡጋንዳ ወግዓዊ ናይ ስራሕ ምብጻሕ ዘካየድ ዘሎ ፕሬዝደንት ሓሰን ሸክ ማሕሙድ ምስ ፕሬዝደንት ሙሴቪኒ ብምርኻብ እውን ዘትዩ። ንሱ ኣብቲ ምስ ኡጋንዳዊ መዘኑ ዘካየዶ ርክብ፣ እታ ሃገር ጸጥታ ሶማል ንምርግጋእ ኣብ ትሕቲ ዓቃብ ሰላም ሕብረት ኣፍሪካ ተሓቒፉ ዝዋፈር ሰራዊት ካብ ምብርካት ሓሊፉ ሶማላውያን ወታደራት ተሰልጥን ምህላዋ ኣመስጊኑ። ፕሬዝደንት ሓሰን ኣብ ኤርትራ ዝሓለፈ ሰሙን ተመሳሳሊ ምብጻሕ ድሕሪ ምክያዱ ናብ ኡጋንዳ ኣምሪሑ። ኡጋንዳ ልዕሊ 2,900 ወታደራት ሶማልያ ተሰልጥን ዘላ። ኤርትራ እውን ብዘይካቲ ኣቐዲማ ዘሰልጠነቶም ኣስታት 5,000 ሶማልያውያን ሓደሽቲ ተዓላሞ ተቐቢላ ምህላዋ ይግለጽ እዩ። ኣብ ርእሲ እዚ ሶማል ናብ ግብጽን ኢትዮጵያን ኣስታት 6,000 ተዓለምቲ ክትልእኽ ምዃና ትሕብር። ሶማል ክሳብ መወዳእታ 2023 ኣብ ዘሎ ግዜ ብጠቕላላ ኣስታት 15,000 ሓደስቲ ወታደራት ንምስልጣን መዲባ ከም ዘላ እዩ ዝጥቀስ። ኣብታ ሃገር ተዋፊሩ ዝርከብ ዓቃብ ሰላም ሰራዊት ሕብረት ኣፍሪካ ክሳብ መወዳእታ 2024 ካብ ሶማል ክወፅእ ተታሒዙ ብዘሎ መደብ መሰረት መንግስቲ ሶማል ነቲ ሰራዊት ንምትካእ ኣስታት 24,000 ወታደራት ከሰልጥን ወጢኑ ይርከብ። ሕብረት ኣፍሪቃ ንመንግስትን ሰራዊትን ነጻነት ኦሮሞን ክሽምግል ተሓቲቱ። ኣብ ክልል ኦሮሚያ ኣብ መንጎ መንግስትን ዕጡቓት ጉጅለ ሰራዊት ነጻነት ኦሮሞን ዝካየድ ዘሎ ግጭት ንምሽምጋል ሕብረት ኣፍሪቃ ጣልቃ ክኣቱ ኣባላት ባይቶ ኢትዮጵያ ሓቲቶም። እቶም ኣባላት ገዛ ሰልፊ ብልጽግና ኦሮሚያ ዝኾኑ 12 ኣባላት ቤት ምኽሪ ተወከልቲ ህዝቢ በቲ ግጭት ህይወት ህዝብን ንብረትን ይዓኑ ብምህላዉ እቲ ጉዳይ ኣቓልቦ ክረክብ ምእንቲ ነቲ ሕቶ ናብ ኣፍሪቃዊ ሕብረት ከም ዘቕረቡ ገሊጾም። ኣብ ዝሓለፉ ዓመታት ኣብ መንጎ እቲ ብባይቶ ተወከልቲ ህዝቢ ኣሸባሪ ዝተባህለ ሰራዊት ነጻነት ኦሮሞን ሓይልታት መንግስትን ብዝተኻየዱ ግጭታትን መጥቃዕትታትን ብርክት ዝበሉ ሰባት ከም ዝተቐተሉ ይግለጽ። ብፍላይ ኣብ ምዕራብ ኦሮሚያ ኣብ ዝርከቡ ዞናት ብዝካየድ ዘሎ ግጭት ካብ ዝተጎድኡ ሰባት ብተወሳኺ ብኣማኢት ኣሽሓት ዝቑጸሩ ካብ መንበሪኦም ተመዛቢሎም ይርከቡ። ኣብ መንጎ እቲ ዕጡቕን ጉጅለን መንግስትን ዝርርብ ተኻይዱ ሰላም ክወርድ ካብ ውሽጢ ሃገርን ወጻእን ጻውዒት እኳ እንተቐረበ ዛጊት ጭቡጥ ዝኾነ ስጉምቲ ኣይተወስደን። ሰብ ይመውት፣ ህዝቢ ይሳቐ ኣሎ ዝበሉ እቶም 12 ኣባላት ባይቶ ኣፍሪቃዊ ሕብረት ኮሚቴ ነቲ ኣብ ሰሜን ኢትዮጵያ ን2 ዓመታት ዝተኻየደ ኲናት ደው ንምባል ዝወሰዱ ተበግሶ ኣብ ኦሮሞን ክሽምገል እዮም ሓቲቶም። ሓደ ካብቶም ኣባላት ቤት ምኽሪ ዝኾነ ተሓጋጋዚ ፕሮፌሰር ቡዛኣየሁ ደገፈ ዝተረፈ ኣብ ዝሃቦ መብርሂ፣ ቅድሚ ሕጂ ነቲ ጸገም ብዝርርብ ንምፍታሕ ድሌታት ከም ዘሎ ብክልቲኦም ወገናት እኳ እንተተገልጸ፣ ጭቡጥ ስጉምቲ ክውሰድ ብዘይምኽኣሉ ምትእትታው ሕብረት ኣፍሪቃ ከም ዝሓተቱ ሓቢሩ። ኣብ ፈለማ ለካቲት ፕሬዚደንት ክልል ኦሮሚያ ኣቶ ሽመልስ ኣብዲሳ ኣብ ባይቶ እቲ ክልል ኣብ ዘስምዖ ቃል፣ መንግስቲ ሸኔ ኢሉ ዝጽውዖ ሰራዊት ነጻነት ኦሮሞ ናብ ሰላም ዝመጽእ እንተኾይኑ ማዕጾኦም ክፉት ምህላዎም ገሊጹ ነይሩ። ኣቶ ሽመልስ ሰላም ኣብቲ ክልል ንዝካየድ ልምዓታዊ ንጥፈታት ወሳኒ ምዃኑን ኣብቲ ክልል ሰላም ንምርግጋጽ ኣቓልቦ ተዋሂቡ ይስርሓሉ ከም ዘሎ ብምጥቃስ፣ ነዚ ተዓጢቖምሉ ዝንቀሳቐሱ ከም ሸኔ ዝኣመሰሉ ሓይልታት ብዘተ ናብ ዕርቂ ክመጹ ጻውዒት ምቕራቡ ይዝከር። ብድሕሪ እዚ ሰራዊት ነጻነት ኦሮሞ ነቲ ጻውዒት ብእወንታ ከም ዝረኣዮ ብምግላጽ፣ ንዓወት እቲ ዘተ ኣድለይቲ እዮም ዝብሎም ጉዳያት ብምዝርዛር ድሌታቱ ኣፍሊጡ እዩ። ድሌት ሰላም ከም ዘሎ ብክልቲኦም ወገናት ካብ ዝግለጽ ሓደ ወርሒ ከም ዝመልአ ዝጠቐሱ እቶም ኣባላት ባይቶ፣ ዛጊት ነቲ ግጭት ደው ዘብልን ሰላም ዝሰፍንን ዝኾነ ተጨባጢ ስጉምቲ ከም ዘይረኣዩን ይገልጹ። ኣባላት ብልጽግና ዝኾኑ ተወከልቲ ህዝቢ ተመሳሳሊ ሕቶ ከቕርቡ እዚ ፈለማይ ኣይኮነን። ቅድሚ ሒደት ኣዋርሕ 10 ነጥብታት ዝሓዘ ሕቶ እኳ እንተኣቕረቡ፣ ካብ መንግስቲ ዝተዋህቦም ምላሽ ካብ ምግላጽ ተቖጢቦም ኣለዉ። እቶም ኣባላት ቤት ምኽሪ ናብ ሕብረት ኣፍሪቃ ዘቕረብዎ ጻውዒት፣ እቲ ሕብረት ብመንጽር እቲ ኣብ ትግራይ ንዝካየድ ዝነበረ ኲናት ደው ንምባል ዝገበሮ ጻዕሪ፣ ኣብ ክልል ኦሮሚያ ንዓመታት ዝተኻየደ ግጭት ኣቕሊሉ ምርኣዩ ከም ዘሕዘኖም ሓቢሮም። ሰራዊት ናጽነት ኦሮሞ ድሕሪ እቲ ፕሬዚደንት ክልል ኦሮሚያ ኣቶ ሽመልስ ኣብዲሳ ዘቕረቦ ጻውዒት ምላሽ ሂቡ እዩ። እቲ ጉጅለ ነጻ ሳልሳይ ወገን ናይ ወጻኢ ኣሸምገልቲ ክህሉ፣ መንግስቲ ፌደራል ኣካል ናይቲ ዘተ ክኸውን፣ ብፖለቲካዊ ተሳትፎም ዝተኣሰሩ ሰባት ክፍትሑ ዝብልን ካልእን ቅድመ ኩነት እዩ ኣቐሚጡ። ካብ ክልል ኦሮሚያ ልዕሊ 170 ተወከልቲ ህዝቢ ኣባላት ባይቶ እኳ እንተሃለዉ፣ እቶም ጻውዒት ዘቕረቡ 12 ጥራሕ እዮም። ነቲ ዝቐረበ ሕቶ ብዝምልከት ዛጊት ብወገን እቲ ሕብረት ዝተዋህበ ምላሽ የልቦን። ቀዳማይ ሚኒስተር ኣብይ ኣሕመድ ናብ ስልጣን ምስ መጸ፣ ኣብ ወጻኢ ሃገራት ዝንቀሳቐሱ ጉጅለታት ናብ ሃገሮም ብምእታው ናብ ሰላማዊ ፖለቲካዊ መድረኽ ክኣትዉ ጻውዒት ድሕሪ ምቕራቡ፣ ብርክት ዝበሉ ሓይልታት ናብ ኢትዮጵያ ምእታዎም ዝዝከር ኮይኑ፣ ግንባር ነጻነት ኦሮሞ ወይ ከዓ ኦነግ ሓደ ካብኣቶም እዩ። እንተኾነ፣ ሰራዊት ነጻነት ኦሮሞ ካብቲ ጉጅለ ብምንጻል ብረታዊ ቃልሲ ቀጺሉ። ኣብ ዝሓለፉ ኣርባዕተ ዓመታት ከኣ እቲ ጉጅለ ብፍላይ ኣብ ምዕራብ ኦሮሚያ ብሰፊሕ ይንቀሳቐስ ይርከብ ኣሎ። እቲ መንግስቲ ሸኔ ክብል ዝጽውዖ ሰራዊት ነጻነት ኦሮሞ ቅድሚ ክልተ ዓመት ብባይቶ ተወከልቲ ህዝቢ ኣሸባሪ ተባሂሉ እዩ። እዚ ኣብ ምዕራባውን ደቡባውን ክፋል እታ ሃገር ዝንቀሳቐስ ዕጡቕ ጉጅለ ኣብ ዝተፈላለዩ እዋናት ብዝፈጸሙ መጥቃዕትታት ብዙሓት ሰላማውያን ሰባት ክቕተሉ እንከለዉ፣ እቲ ጉጅለ ሰላማውያን ሰባት ዒላማ ከም ዘይገብር ብተደጋጋሚ ይገልጽ። ፑቲን ነዚ ኲናት ዩክሬን ንኸብቅዕ ንዘውጽኦ ውጥን ክዝትየሎም ምዃኑ ገሊጹ። ፕሬዚደንት ቭላድሚር ፑቲን ኣብ ዩክሬን ዘሎ ጽዑቕ ቅልውላው ንኸብቅዕ ፕሬዚደንት ቻይና ዢ ቻንጂን ዘቕረቦ 12 ነጥብታት ዝሓዘ ውጥን ክዝትየሎም ምዃኑ ገሊጹ። ፕሬዚደንት ቻይና ኣብ ሩስያ ምብጻሕ ይገብር ከም ዘሎ ዝፍለጥ ኮይኑ፣ እቶም መራሕቲ ንሓድሕዶም ክቡር ዓርኪ እናበሉ ዝጸዋውዑ ኮይኖም፣ ንመስርሕ ዝርርብ ኩሉ ግዜ ክፉታት ኢና ኢሉ። ቻይና ኣብ ዝሓለፈ ወርሒ እቲ ኲናት ደው ንምባል ተጻብኦታት ምቁራጽን ዳግማይ ዝርርብ ሰላም ምጅማርን ዘጠቓልል ውጥናት ኣውጺኣ ነይራ። ኣብ ዝሓለፈ ዓርቢ ግን ኣሜሪካ እቲ ውጥን ሰላም ናይ ምዕንቃፍ ሜላ ክኸውን ይኽእል እዩ ምባላ ይዝከር እዩ። ጸሓፊ ጉዳያት ወጻኢ ኣሜሪካ ኣንቶኒ ብሊንከን፣ ዓለም ብቻይና ይኹን ካልእ ሃገር ዝድገፍ ውዕላት ሩስያ ብናይ ገዛእ ርእሳ መንገዲ እቲ ኲናት ደው ንምባል እትገብሮ ዝኾነ ይኹን ታክቲካዊ ስጉምቲ ክትታለል የብላን ኢሉ። ወሲኹ፣ ሓይልታት ሩስያ ካብ መሬት ዩክሬን ምእላይ ዘየጠቓልል ተኹሲ ደው ምባል ምጽዋዕ ብኻልእ መንገዲ ንድሌት ሩስያ ምድጋፍ እዩ ምባሉ ይፍለጥ። ሕጂ ቻይና ዘውጽኣቶ ውጥን ምውጻእ ሩስያ ካብ ዩክሬን ብፍሉይ ኣይጠቐሰቶን። እዚ ድማ ኣብ ክንድኡ ልኡላውነት ኩለን ሃገራት ምኽባር ክለዓል እንከሎ፣ ኩሎም ወገናት ርትዓውያን ኮይኖም ክጸንሑን ልጓም ክገብሩን ኣለዎም፣ ከምኡውን በብቑሩብ ነቲ ኩነታት ከህድእ ይኽእል እዩ ትብል። ብተወሳኺ፣ እቲ ውጥን ምዕራባውያን ሃገራት መሓዙት ዩክሬን ምዃነን ብምንቃፍ ኣብ ሓደ ወገን ጥራይ ዘቕንዐ እገዳ ይኹንን። ትማሊ ሰኑይ ወታደራዊ ባንድ ሩስያ ንፕሬዚደንት ዢ ኣብ ሞስኮ ምዉቕ ኣቀባብላ ዝገበረሉ ኮይኑ፣ ፕሬዚደንት ፑቲን ቻይና መትከላት ፍትሒ ብምኽባር ከምኡውን ንነፍሲ ወከፍ ሃገር ዘይተመቓቐለ ድሕነት ትደፍእ ምዃና ንኢዱ። ፕሬዚደንት ዢ ብወገኑ ኣብ ትሕቲ ሓያል መሪሕነት ሩስያ ዓቢ ስጉምቲ ምዕባለን ብልጽግናን ኣመዝጊባ እያ። ህዝቢ ሩስያ ጽኑዕ ደገፉ ክህበካ ምዃኑ ርግጸኛ እየ ኢልዎ። ቅድሚ ምምጻእ ሚኒስትር ዢ ፑቲን ክልቲኤን ሃገራት ብተጻባኢ ፖሊሲ ኣሜሪካ ኣየዳኸማን ክብል ኣብ ጋዜጣ ፒፕልስ ደይሊ ቻይና ጽሒፉ ነይሩ እዩ። ብግልጺ መራሕቲ ዩክሬን ምስ ቻይና ኣብ ዘለዎም ሓባራዊ መርገጺ ምኽባር ልኡላውነትን ግዝኣታዊ ሓድነትን ከጉልሑ ጸኒሖም እዮም። ብውልቂ ግን ኣብ መንጎ ፕሬዚደንት ቭላድሚር ዜሌንስኪን ቻይናዊ መዘንኡ ዢን ብኣካል ወይ ብቴሌፎን ንምርኻብ ክሓቱ ጸኒሖም እዮም። ኣብ ኪቭ ዘሎ ስግኣት ቻይና ንሩስያ እትህቦ ደገፍ ኣብዚ ሕጂ እዋን ርክብ ክልቲኤን ሃገራት ኣብ ዙርያ ቴክኖሎጂን ንግድን ዝምርኮስ እዩ፣ ወታደራዊ መዳይ ክኸውን ይኽእል እዩ፣ እዚ ድማ መዳፍዕ ከጠቓልል ይኽእል እዩ ዝብል እዩ። ሚኒስትሪ ቤት ምኽርን ሃገራዊ ድሕነትን ምክልኻልን ዩክሬን ኦሌክሲ ዳኒሎቭ፣ ቻይና ንሩስያ ብግልጺ ኣጽዋር ናብ ምቕራብ እንተተሰጋጊራ ብሓቂ ኣብ ጎድኒ እቲ ወራር ኮይና ክትሳተፍ እያ ኢሉ። ሩስያ ንገዚፍ ቁጠባ ቤይጂን ምንጪ ነዳዲ ኮይና ምስ ኣሜሪካ ኣብ ዘጋጥመን ምስሕሓብ ድማ ብሓባር ደው ኣብ ምባል ከም መሻርኽቲ ትረኣ እያ። ወሃቢ ቃል ፕሬዚደንት ዲሚትሪ ፔስኮቭ ሩስያ ኣብ ዩክሬን ብዛዕባ እተካይዶም ዘላ ስርሒታት መብርሂ ከም እትህብ ብምግላጽ፣ ልኡኻት ሩስያን ቻይናን ሎሚ ሰሉስ ክዘራረቡ ምዃኖም ሓቢሩ። ኣብ መወዳእታ እቲ ዝሓለፈ ሰሙን ኣህጉራዊ ቤት ፍርዲ ገበን ICC ፕሬዚደንት ሩስያ ብገበን ኲናት ብዝቐረበሉ ዘሎ ክሲ ናብ ማእሰርቲ ትእዛዝ ከም ዘውጽአ ዝዝከር እዩ። እዚ ማለት ፑቲን ኣብ 123 ኣባላት ሃገራት እቲ ቤት ፍርዲ ኣብ ሓዲኤን ምብጻሕ ምስ ዝገብር ኣብ ቀይዲ ክኣቱ ይኽእል እዩ። ቻይና ትኹን ሩስያ ግን ኣባላት እቲ ቤት ፍርዲ ኣይኮናን። ሃገራት ካብ ዝሓለፈ ዓመት ለካቲት ጀሚሩ ብሰንኪ እቲ ኲናት ንሩስያ ንምንጻል ሓያሎ ጻዕርታት ክገብራ ጸኒሐን እየን። እንተኾነ ቻይና፣ ህንድን ሓያሎ ሃገራት ኣፍሪቃን ንፑቲን ክኹንንኦ ፍቓደኛታት ብዘይምዃነን ሓደ ዓይነት ዓለማዊ ምርድዳእ ክፈጥራ ኣይከኣላን። ኣብ ሶማል ኣስታት 43,000 ሰባት ብደርቂ ሞይቶም ክኾኑ ከም ዝኽእሉ ተገሊጹ። ኣብ ሶማል ኣብ ዝሓለፈ ዓመት ጥራይ ኣስታት 43,000 ሰባት ብደርቅን ምስኡ ዝተተሓሓዘ ሳዕቤናትን ሞይቶም ክኾኑ ከም ዝኽእሉ ጸብጻባት ውድብ ጥዕና ዓለም ገሊጹ። እቲ ኣካል ሕቡራት ሃገራት ዝኾነ ትካል ብሶኒ 20 መጋቢት ኣብ ዝዘርግሖ ሓድሽ ጸብጻብ ልዕሊ ፍርቂ ግዳያት ናይቶም ብሰንኪ ደርቂ ዝሞቱ ሶማላውያን ቆልዑ ምዃኖም ኣስሚሩሉ። ነዚ ዝሓለፈ 5 ዓመታት ብተኸታታሊ ደርቂ ተጠቒዓ እትርከብ ሶማል ኣብዚ እዋን እዚ ተስፋ ዝህብ ኩነታት ስለ ዘየለ ክሳብ መፋርቕ እዚ ዓመት ኣብ ዘሎ ግዜ ተወሰኽቲ ዓሰርተታት ኣሽሓት ሰባት ክሞቱ ከም ዝኽእሉ ሕቡራት ሃገራት ኣጠንቂቑ። ኣብ ሶማል ተኸሲቱ ዘሎ ባህርያዊ ሓደጋ ናብ ደረጃ ዓጸቦ ከም ዘይተሰጋገረ ዝገልጽ እቲ ውድብ ኣስታት 6 ሚልዮን ሰባት ጸልዩ ዘሎ ኩነታት ዝበኣሰ ደርቂ ክብል እዩ ዝጠቕሶ። ብመሰረት መግለጺ እቲ ኣህጉራዊ ትካል፣ እቲ ኣብ ዞባ ቀርኒ ኣፍሪቃ ብፍላይ ድማ ኣብ ኢትዮጵያን ሶማልን ኬንያን ተኸሲቱ ዘሎ ደርቂ ኣብዚ ዝሓለፈ 40 ዓመታት እቲ ዝበኣሰ እዩ። ኣብዘን ሰለስተ ሃገራት ብሰንኪ ደርቂ ኣሽሓት ከብቲ ጤለ በጊዕን መጽዓኛን ከም ዝሞቱን ሚልዮናት ሰባት ድማ መግብን ማይን ንምርካብ ካብ ዓድታቶም ይፈናቐሉ ምህላዉ ይፍለጥ። እንተኾነ መንግስታት እዘን ሃገራት ነቲ ብሓፈሻ ንልዕሊ 21 ሚልዮን ሰባት ጸልዩ ዘሎ ባህርያዊ ሓደጋ ዕቱብ ቆላሕታ ይገብረሉ ከም ዘየለዉ ይነቕፉ። ብዝሒ ናይቶም ብደርቅን ምስኡ ዝተተሓዘ ሳዕቤናትን ዝሞቱ ዜጋታት እውን ዛጊት ብወግዒ ኣይሓበራን። ዝኸበርኩም ተኸታተልቲ ቤን ቲቪ፣ ንሎሚ ዝበልናዮ መሰናድኦና ኣብዚ ወዲእና ኣለና። ምሳና ስለ ዝጸናሕኩም ብልቢ ነመስግን። በብዘለኹሞ ሰላም።